ነጋሪት 109 ሎሚ ብዛዕባ ሶሻል ሚድያ ክዛረብ እየ። ኣብኡ ዝግበር ዘሎ ሓበሬታታት ቁሩብ ከልዕሎ። ከምኡ ድማ ቂም ኣለኒ ምስ ህዝቢ ኤርትራ፣ ዘይረብሕ ህዝቢ ብምዃኑ ከዋርዶ እየ። ሳልሳይ ከኣ ሚሳይልን ጥይትን እንታይ ፍልልይ ኣለዎ? ዋላ ቦምባ ዋላ ካራ ኩሉ እንታይ ፍልልይ ኣለዎ? ራብዓይ ከኣኒ المبلول لا يخاف من المطر ዝብል ተረት ኣሎ ናይ ዓረብኛ፣ ንዑ እውን ክገልጽ እየ። ሰናይ ምክትታል። لا حياة لمن تنادي ዝበሃል ነቲ ተድምጸሉ ዘለኻ ወይ ትደሃዮ ዘለኻ ወይ ትዛረቦ ዘለኻ ሰብ ምዉት እንድሕር ኮይኑ፣ ዝበልካ እንተበልካ፣ እንተጨደርካ፣ እንተሓረቕካ፣ እንተተዛረብካ፣ እንተእወኻ ኣይሰምዓካን። ስለ ዝኾነስ ህይወት የብሉ እንተትዛረቦ ዘለኻ ማለት እዩ። ስለዚ ቅበጽ ንምባል እዩ። ኣነ ካብዞም ናይ ዞባና መራሕቲ ካብ ዝቐብጽ ነዊሕ እየ ገይረ። ምኽንያቱ ኣይሰምዑን እዮም። ምዉታት ስለ ዝኾኑ እንተተዳሂኻ፣ እንተንጸርጸርካ፣ እንተበልካስ ፈጺምካ እስከ እንታይ እዩ ዝብል ዘሎ ንስምዓዮ ኣይብሉን እዮም። ንዓይ ጥራሕ ኣይኮነን፣ 3 ሚልዮን ህዝቢ ዓዕ ይብል ኣሎ፣ ዝሰምዖ ሰብ የብሉን። እዚ ዝገብሮም ዘሎ ከኣ ግዙኣት ናይ ሶሻል ሚድያ ኮይኖም ምስቲ ህዝቢ ኣብ ትሕቲኦም ዘሎ ክራኸቡ ኣይክእሉን እዮም። እንተተራኺቦም ብትእዛዝ መልክዕ እዮም ዝራኸቡ። ክእዝዝዎ፣ ዝግበር እዚ ትፍጠር ወይ ክኣስርዎ ወይ ከውጽእዎ ወይ ብኸምኡታት ተዘይኮይኑ ክረዳድኡ ምስኡ ዝራኸብሉ መገዲ የብሎምን። ፓርላማ ኮይኑ ባይቶ ኮይኑ የብሎምን ከምኡ። ስለዚ እታ ሓንቲ ዝገብርዋ እንታይ፣ ኣብ ክንዲ እቲ እሱር ኣብ ትሕቲኦም ኮይኑ ዘሎ ቀይዲ ኣትዩ ዘሎ ህዝቢ ምስቲ ብ ሶሻል ሚድያ ዝዛረብ ዘሎ ሰብ ብዙሕ የምጽእ ኣለዉ ብኡ። ከምዚ ስቕ ኢሎም ንዒቖሞ ዝሓልፍዎ ይመስለኩም። ምኽንያቱ እንተሪኢኹሞ እቲ ዝገብርዎ ዘሎ ግብርታት ኩሉ እቲ ብ ሶሻል ሚድያ ዝምከሮም ዘሎ ምኽርታት ንዑ እዮም ተኸቲሎም ዝኸዱ። እቲ ብግምት ዘእትውዎ እንታይ እዩ? ኣብ ሶሻል ሚድያ እንታይ ንበሃል ኣለና? እንታይ ከ ክንበሃል ኢና? ከምዚ ስጉምቲ ተወሲድናስ እንታይ ዓይነት ግብረ መልሲ ክመፀና እዮም ዝብሉ። ምኽንያቱ እቲ ሶሻል ሚድያ እዩ ነቶም ጎይቶቶም፣ ነቶም ዝእዝዝዎም ሰባት ከስምዕ ዝኽእል። እቲ ውሽጢ ዓዲ ዘሎ ሰብ ብዙሕ ከስምዕ ስለ ዘይክእል። እቲ ትሕቲኦም ዘሎ ሰብ ኣበይ ከይበፅሕ ድያ ትሕቲ ቀይድና እዩ ዘሎ እንዳበሉ ከም ትሑዝ ገይሮም እዮም ዝወስድዎ። ቁርበይ ደሊኻ ኣብ ሃብታማት፣ እቶም ድኻታት ከ ትሑዛት ዝበሃል ዘረባ ምሽ ኣለዉ። እቶም ኣብ ውሽጢ ዓዲ ትሕቲኦም ዘለዉ ትሑዛት ገይሮም ስለ ዝቆጽርዎም ናቶም ስምዒትን ናቶም ስቓይን ኣይርድኦምን እዩ። እንታይ ደኣ ብደገ እንታይ ይበሃሉ? እዚ እቲ ቃልዎ ዝገብርሉ። ኣብዚ ቀረባ መዓልታት ክዕዘቦ ዝቐነኹ ከኣኒ ንሕና ንኹንን፣ ንሕና ከምዚ ንብል፣ ንሕና ከምዚ ንደሊ ዝብል ዘረባ ንሕና፣ ንሕና፣ ንሕና በዚሑ፣ ንሕና ንሱ ኮይኑና። ከምኡ ዳርጋ። ሕጂስ እቶም ንሕና፣ ንሕና ዝብሉ ዘለዉ ሰባት ቁሩብ መተሓሳሰቢ ክቦም። መጀመርያ ነገር ንሕና ክትብል ከለኻ መን ኢኻ ንስኻ? ሓደ ውልቅኻ እንድሕር ኮንካ ኣነ ኢኻ ክትብል ዘለካ። ካልኣይ ነገር ከኣኒ እቲ ምኹናን ዝበሃል ነገር እንታይ እዩ ንገዛእ ርእሱ? መንግስቲ እንተኾኒኑካ ይኣስረካ፣ መቕጻዕቲ ክፈል ይብለካ፣ የባርረካ፣ ይቐትለካ እውን። እቶም መራሕቲ ሃይማኖት ድማ እንተ ደኣ ኾኒኖምኻ ትውገዝ፣ ትስጎግ፣ ሰብ ይርሕቀካ፣ ዘስርሓካ ሰብ ተኾኒኑካ ከኣ ካብ ስራሕ ስጎግካ እንጀራኻ ትስእን። ሕጂስ እቲ ምኹናን ሳዕቤን ክህልዎ ኣለዎ። ኣነ ንመንግስቲ ኢትዮጵያ ይኹንና እየ፣ ኣነ ንህግደፍ ይኹንኖ እየ፣ ኣነ ንትግራይ ይኹንና እየ ክትብል ከለኻስ ኦኬ ኾኒንካ ድሕሪኡ ከ እንታይ ሳዕቤን ኣሎ? ሕጂስ ኩሉ ሰብ ዓቕሙ ክፍልጥ ጽቡቕ እዩ። በብዓቕምና እንተተዛረብና ይሓይሽ። ሓደ ግዜ ኣለኩም ነይረ፣ ሓደ ጽኑዕ ርእሱ ኮማንድስ ናይ ቆልዓ ማልያ ክፍትን ደልዩስ ኣብዛ ርእሱ ከም ዝገብራ እቲ በዓል ድኳን ከኣ ጀበሊ እዩ፣ ሃካ እዩ። ኣይ ዓግምኻ እያ ሙቐፈል ይብሎ፣ ኣይኣኽለካን እዩ፣ እንታ ድርባ እያ፣ እንታ ሃላይ ማለቱ እዩ። እቲ ከኣ ኣይሰምዖን፣ ስቕ ኢሉ ስሒቡ ስሒቡ ጠረረር ኢላ ተቐዲዳ ተሪፋ። ሕጂስ ኣይዓግምኹምን። እቲ ምኹናን ዝበሃል ነገር ስቕ ኢልካ ኤምቲ ሪቶሪክ፣ ታኒካ፣ ዘረባ ታኒካ እዩ። ንኣብነት ንህግደፍ ክኹንና እየ ክንዲ ትብል፣ ንህግደፍሲ ብዝኾነ ነገር ኣይተሓባበረን እየ ትብል፣ ናትካ ውሳኔ ትወስድ። እዚ ውግእ እኹንኖ እየ ትብል እንተኾንካ ከኣኒ ነቲ ውግእ ኣይተጣቕዕን፣ ኣፍካ ትሕዝ። እንድሕሪ ምእንቲ ሰላም ክትሰብኽ ክኢልካ ጸብቕ፣ እንተዘይኮነ ከኣ ኣፍካ ትሕዝ። እዚ እቲ ውልቃዊ ስጉምቲ ክትወስዶ ትኽእል። ሰብ ኣብ ጥዑይ መገዲ ከም ዝኸይድ ትመርሕ። እንተዘይኮነ ቁሩብ ቁልዒ ረኺብካ ንዓ ባልባል ከተብላ እንድሕሪ ትጽዕር ኣለኻ፣ እኹንኖ እየ፣ እኹንኖ እየ፣ ዋጋ የብሉን። ስቕ ኢልካ ናይ ሓሶት ዘረባ ስለ ዝኾነ ይትረፍኩም ንሱ ምበልኩ። ኣብ ክንድኡ እንታይ ምባል ሓይሽ? ኣነስ ከምዚ ምተመነኹ፣ ከምዚ ጥዑይ ኮይኑ ይረኣየኒ፣ ከምዚ ዝበለጸ ኮይኑ ይረኣየኒ ኢልካ ነብስኻ ወኪልካ ክትዛረብ ከለኻ ክትከላኸሎ ትኽእል ዘረባ ስለ ዝኾነ፣ ብግብሪ ክትትርጉሞ ትኽእል ስለ ዝኾነ፣ ኣብ ነብስኻ ጥራሕ ኣተኲርካ እንተተዛረብካ ሓይሽ። እቶም ንሕና ኢልካ ኣብ ግምትካ ኣእቲኻዮም ዘለኻ፣ ከይድካ ዝኣኽለካ ሰብ መገዲ ሰላም ምስ መራሕካ፣ ዝኣኽለካ ሰብ ግሩፕ ጌርካ ማሕበር ናትካ ምስ ገበርካ ሽዑ ንሕና ትብል። እንተዘይኮነ ንበይንኻ ኮፍ ኢልካ ንሕና ኢልካ ጠርዓራዕ ምባል ጽቡቕ ኣይኮነን፣ ሃናጺ እውን ኣይኮነን። እሞ እዚ ንሕና ንኹንኖ ዝበሃል ኣዘራርባ ገዲፍና ሰለስተ ሓሳብ ክበኩም። እተን ሰለስተ እንታይ እየን? ሓደ፣ እንተ ደኣ ነዚ ውግእ ትኹንኖ ኾንካ ምእንቲ ሰላም ትሰርሕ። ምእንቲ ሰላም ክትሰርሕ እንድሕር ዘይትኽእል ኮንካ ከዓኒ ኣፍካ ትዓጹ። ክልተ። ሳልሰይቲ ከዓኒ ኖ ናይ ግድነት ዝውግእ ክኸውን ኣለዎ እንድሕር ትብል ኮንካ ከዓኒ ዘለካ ኣራጊፍካ ኬድካ ብረት ተሓንጊጥካ ምስቲ ሓዊ ዝስሕን ዘሎ ሓውኻ ትስሕን። እንተዘይኮነ ጠባይ ምግባር። እዚአን እየን እተን ሰለስተ ምርጫ ዘለዋ ኮይኑ ይስምዓኒ። እዚ ምስኡ ዝተተሓሓዘ ከዓኒ ካብተን ዝተዓዘብክዎን ገለ ኣምፂኤልኩም ኣለኹ። ምናልባት ዘይርኢኹሞን እንተኾንኩም ኣበይ እኳ ከይርኢኹሞን ክሳብ ሕጂ። ግን እታ ቀዳመይቲ እንታይ ትብል? ኣብ ኣስመራ ኣንስቲ እንታይ ይብላ ኣለዋ መስለኩም? ብወርቅን ብወዲ ኣፈወርቅን ጸወታ የለን ይብላ ኣለዋ። እዚኣ ግን ኣንስቲ ኣስመራ ጥራሕ ኣይኮነትን። ኣብ ኩሉ እዚ ኣብ ሰብኡት ኣሎ፣ ኣብ ኣወዳት ኣሎ፣ ኣብ ኣዋልድ ኣሎ። ገለ ገፈል ናይቲ ሕብረተሰብ እዚ ዘረባ እዚ ዝብል ከም ዘሎ ንፈልጥ ኢና። ግን እንታይ እያ ትርጉማ? እንታይ እያ እታ መልእኽቲ እዚኣ? እንታይ እያ እታ መልእኽቲ ክትርድኣኒ ኣይከኣለትን። ስለዚ ዝተትርፍ እንታይ ነይርዋ በሃላይ እየ ኣነ። ካልኣይ ኣብነት ከኣ እንታይ ይብል ኣሎ? ሓደ ኣብይ ኣሕመድ has bombed schools and churches ይብል ኣሎ። ቤተ ክርስቲያንን መሳጊድን ተደብዲቡ ይብል ኣሎ። ኣበይ እዩ? ኣይነግረናን እዩ። ስእሊ የብሉን፣ ዝረጋገጾ ነገር የብሉን። ጥዒማቶ እዛ ዘረባ እዚኣ ከምኣ ይብል ኣሎ። ንምንታይ ከም ትበሃል ዘላ ከዓኒ ኩላትና ክንግንዘባ ንኽእል ኢና። ስለዚ ዘይሓላፍነታዊ መልእኽትታት ተተቆጠብናሉ ይሓይሽ መስለኒ። ሳልሳይ ድማ እዛ ትርእይዋ ዘለኹም ስእሊ ጠቂዑ ይብዕላ ኣለዋ ይብል ኣሎ። እዚ ደኣ እሞ ዓመታት ዝገበረ እንድዩ። ኣሰብኡት ኣለዉ፣ ኣንስቲ ኣለዉ፣ ከምታ ቀዲመ ዝበልክዋ። ኩሉ ግዜ ምኽንያት እዮም ዝደልዩ ከብዕሉ። ንኣብነት መዓልቲ ነጻነት ዳንኬራ ኣሎ፣ መዓልቲ ስውኣት ዳንኬራ ኣሎ፣ መዓልቲ ላምፓዱሳ ሰብ ክመውት ከሎ ዳንኬራ ነይሩ። ኩሉ ግዜ ምኽንያት ይደልዩ እዮም። ሕጂ እውን ኣስመራ ተደብዲባ ጽንዓት ንሃገርና ኢሎም ዳንኬራ ክገብሩ እዮም። እንድሕሪ ኣክሱም ተሃሪማ ጽንዓት ንሃገርና ኢሎም ዳንኬራ ክገብሩ እዮም። ዝኾነ ነገር ናይ ዳንኬራ ምኽንያት እዩ ንዕኦም። ስለዚስ ሓድሽ ነገር የብሉን እዚ እውን። ሙስጠፋ ለስዳይ ድማ ኣስደሚምዎ ከምዚ ከማይ ይሓትት ኣሎ። ነቲ ቅድሜና ዘሎ ነገር ምእላይ እንዳኸኣልናስ ሰራዊት ኤርትራ ኣብ ትግራይ ተዓዊቱ ዶ ተዓዊቶምሉ ዶ ኢልና ንሻቐልስ ስለምንታይ ኢሉ ይሓትት ኣሎ። እቲ ጽኑዕ ነገራትን እቲ ፎኩስ ነገራትን ሓደ ጌርና እንዲና ንወስዶ፣ ከቢድ ነገራት ብኽብድ ዝበለ ብረዚን ዓይነት ኣተሓሳስባ እንተሓሰብና ይሓይሽ መስለኒ ካብዚ ስቕ ኢልካ ኣፍካ ዝሃበካ ዘረባ። እቲ ብቐዳማይ ዝነገርኩኹም ከኣኒ ሓድሽ ናይ ዜና ሚኒስትር ናይ ኤርትራ ንለምዕ ኣለና፣ ንስጉም ኣለና ይብል ኣሎ። ዘስደምም ድንቂ ዝኾነ ነገር ኢና ንርኢ ዘለና። ጸጋ ንጸጋ ኮይና ኣላ እታ ሃገር። ንኺድ ጥራይ። ኤርፖርት ናይ ኣስመራ ተወቒዑ ሰሚዕና። እንተኾነ እንታይ ወቒዖሞን ኣይወቕዕዎንስ ክንደይ ነፈርቲ ወርዳሉ ኮይነን እየን። ግን ክጉዳእ ኣይንደልዮን፣ ህዝቢ ክጉዳእ ስለ ዘይንደሊ። ሻውዓይትን ናይ መጨረሻን ከኣኒ እዚ ህዝቢ ኣኾርዩኒ ኣሎ። ኣኾርዩኒ ዘሎ እንታይ እዩ? ዘይረብሕ ኮይኑ፣ ንዑቕ ኮይኑ፣ ንዓዲኑ ህዝቢ ኤርትራ እዩ ዝብል ዘለኹ። ኣነ እንታይ ምበልኩ፣ ሓደ ሓደ ግዜ ኣሎ ተስፋ ንቑርጸሉ፣ ሓደ ሓደ ግዜ ኣሎ ተስፋና ላዕሊ ዝኾነሉ። ግን ኮንትሮል ክንገብር ክንክእል ኣለና ነብስና። ዘይከውን ካባና ክወጽእ ዘይነበሮ ጌጋታት ክወጽእ ከሎ ዓቢ እዩ። ተቓለስቲ ኢና፣ ፍትሒ ኢና ንደሊ ክንብል ኮለና፣ ክንጋገ ኮለና፣ غلطة الشاطر ብ10 ይብሉ ዓረብ። ዘይትጽበዮ ዝነበርካ፣ ለባም ትብሎ ዝነበርካ ሰብ ጌጋ ከውጽእ ከሎስ፣ እታ ጌጋ ናቱ ክንዲ 10 እያ ትቑጸር ይበሃል። ሓቂ እዩ። ሕጅስ ኣብኡ ዝያዳ ክሓልፍ ኣይደልን፣ ኩልኹም ርኢኹምዎ ስለ ዝኾንኩም። ብጻይና የሕማቕ መዓልቲ ውዒሉ፣ ምኽንያቱ ህዝቢ ኤርትራ ዝገበሮ የብሉን። ህዝቢ ኤርትራ ብደቁ ተጠሊሙ፣ በቶም ንኽእል ተጠሊሙ። ኩላትና ነጣቕዕ ኔርና ክሳብ ዝቐረባ ግዜ። ኩላትና ንሕና ንሱ ንብል ኔርና ክሳብ ዝቐረባ ግዜ። ሕጅስ ምውርዛይ ተተረፈና ሓይሽ። እቲ ህዝቢ ከኣኒ ከምታ ቅድም ተጋጊና ዝነበርና ንሕና፣ ከምታ ቅድም ኣብ ጌጋ መርገጽ ሒዝና ዝነበርና፣ ከምኡ መርገጽ ዝሓዘ ይህሉ እዩ። ሕጅስ ነቲ ውጹዕ ህዝቢ ንዕኡ ኣይንመዓቶ። ሕርቕርቖትናን ኣንጸርጽሮትናን ኣብ ህዝቢ ምውራድ ብጣዕሚ ዓቢ ገበን ኮይኑ ይስምዓኒ። ላምሲ ብኢዳ እንዳቐረባስ ብእግራ ትሓክኽ፣ ገለ መለ ከምኡታት ምሽ ዘረባ ኣሎ። እቲ ቅድሜና ዘሎ ቀሪምና ወይ እቲ መጻውዕትና መባእስትና ገዲፍና ኣብ ህዝቢ ኤርትራ ድቦላ እንተውረድናስ ጽቡቕ ኣይኮነን መስለኒ። ስለዚ እዘን ሸውዓተ ነጥብታት ዘካፈልኩኹም ናሙና፣ ሳምፕል፣ ካብቲ ኣብ ፌስቡክ ይኹን ኣብ ትዊተር ኣብ ካልእ ሶሻል ሚድያ ዝረኸብክዎ ነገር ስለ ዝኾነ ነዊሕ ክኸይድ ምኸኣልኩ፣ ግን ሜዛሚ ሳሱፊ። እሞ ሕጂ ናበይ ንኺድ መስለኩም? ኣብቲ ሚሳይልን ጥይትን ንኺድ። ትማሊ ናይ ኣቡ ጠይብ ኣልሙተነቢ ዝብል ናይ ጥንቲ ገጣማይ ግጥምታት እየ ዘንብብ ነይረ። ስለዚ ተኸኽ ከብለኩም እየ ዓረብ። ሕጂ ሓደ ካብተን ዘንበብኩን ትማሊ እንታይ ትብል? "من لم يمت بالسيف مات بغيره، تعددت الأسباب والموت واحد።" እዚ ኸዓ እንታይ ማለት እዩ? ወላ ብሰይፍ እንተዘይሞትካስ ብኻልእ ክትመውት ኢኻ። ወላ እቲ መቕተሊኻ ምኽንያታት እንተተፈላለየስ እታ ሞት ሓንቲ እያ ይብል። ብትግርኛ ከም ኣላትና እንድያ። ተኾርሚኻ ሞት እየ፣ ኣሳፊሕካ ሞት እየ፣ ንዓናይ ንሜዳ ንሓደ ዓመት እዩ ዝብል ነይሩ ወዲ ገብሩ። ከምኣ ማለት እያ። ዝገበርካ ተግበርካ ስታ ሞት ትከታተለካ ኣላ ማለት እዩ። እዚ እንታይ ተሓሳሲቡኒ መስለኩም? ርኢኹም ትኾኑ ኣብ ገለ ግራት ክንዲ ገለ ዝኸውን ደንጎላ እምኒ ብቲ ማእከል ዘይህሉ፣ ክሕረስ ኣይክእል፣ ከተልግሶ ኣይትኽእል፣ ክንዲ ገለ ዝኸውን ኣሎ። ሕጂ እንታይ ገብሩ መሳኪን በብዑር ዋላ ብገለ ክሓርሱ ከለዉ ኣብኣ ክበጽሑ ከሎ ጥውይ ኢሎም ከዱ። ሕጂ ሳብ ማእከል ተኸዲማ ትርእያ ንወለዶታት ኣብ ኮፍ ትብል ዘልግሳ ስለ ዘይረኸበት። ሕጂስ እንታይ ተራእዩኒ? እዚ ሚሳይላት ሱቕ ኢልካ ዝወድቕ ዘሎስ ሓንቲ ካብኣተን ሰብ ኣብ ዘይብሉ ግዜ፣ እቲ ሓረስታይ ምስ ደቁ ምስ ቤተሰቡ ኣብ ዘይብሉ ግዜስ መጽያ ኣብዛ ከውሒ ወሪዳስ ፋሕ ብትን ኣቢላ ሑጻ እንተትገብራስ ክንደይ ጽድቃ ንምሃለዎ ነይሩ። ነቲ ሓረስታይ ስም ጠቐመቶ ነይራ። ተመሊሰ ግን ዳሕራይ ኣብ ሪያሊቲ ምስ መጻእኩ፣ እዚ ሚሳይል እኮ ክቐትል ከፍርስ እዩ እምበር ንሓረስታይ ክሕግዝ ኣይኮነን ዝትኮስ ዘሎ። ዋዋእ፣ ሓቂ ኢለ ሽዑ ኣብ ልበይ ተመሊሰ። ግን ሱቕ ኢልካ እዚ ኣሽሓት ክንደይ እዩ ዝውድእ? መዓት ገንዘብ እዩ ዝውድእ ኢሎሞ። መዓት ገንዘብ። ሕጂስ ንዑ ኳሕ ኣቢልካ፣ ይጠፍእ። ውግእ ከምኡ እዩ። መዓት ንብረት፣ መዓት ሃብቲ እዩ ዝጠፍእ ኣብ ውግእ። ግን ኣይረኣዮምን እዮም እቶም ዝውልዑ ሰባት። ሚሳይል ክኸውን ከሎ ንስንብድ፣ ቦምብ ክኸውን ከሎ ቁርብ ጉድል ይብል ስንባዳ፣ ብጥይት መይቱ፣ ዋ ኢልና ከኣ ከምዚ ንንዕቃ። ግን እታ ሞት ሓንቲ እያ። ብሚሳይል ዝሞተን ብጥይት ዝሞተንሲ እንታይ ፍልልይ ኣለዎ? "من لم يمت بالسيف مات بغيره።" ኩሉ ሓደ እዩ። "تعددت الأسباب والموت واحد" ከም ዝበሃል። ኩሉ ሓንቲ እያ እታ ሞት። ትንተና ጽቡቕ እንድዩ፣ ኩሉ ሰብ እንዲ ትንትን ዘሎ፣ ኣነ እውን ክትንትን ብዓቕመይ። እታ ትመስለኒ፣ እዞም ትግራይ እንታይ እዮም ገይሮም? ዓቕሚ ኣለና፣ ክንበጽሕ ንኽእል ኢና ክብሉ ባህር ዳርን ጎንደርን ወቒዖም። ከምታ ዝፈከርዋ ከኣ ዝበልናዮ ንገብር ኢና ክብሉ ከኣ ኣስመራ ተኩሶም። እዚ እቲ ኣስመራ ተተኮሰ፣ ከምታ ዝሰማዕክዋ እየ ዝዛረብ ዘለኹ። ሶሻል ሚድያ እንድየ ኮይነ፣ ብሶሻል ሚድያ እየ ዝዛረብ ዘለኹ ሕጂ፣ ኣይትኽሰሱኒ። ብኡ እዮም ከኣ እዞም ጨለታት ቅድም እዚ ዓመታት በልዎም፣ ኣጥፍእዎም፣ ወልዕዎም፣ ገለመለ ዝብሉ ከም ዘይነበሩ፣ ሎሚ እዚ ንኹንኖ፣ እዚ ገለ ንገብሮ ክብሉ ከሎስ ብጣዕሚ የሕዝነኒ። ዋላ እቶም ኣፎም ሒዞም ዝነበሩ ከማን ስትራተጂታት የውፅኡ ኣለዉ። ብመን ኢና ነፃ ንወፅእ? መን እዩ ንኢሳያስ ዘልግሰልና? መን እዩ ሃገር ዘእትወና? ብዙሕ ኣተሓሳስባ ኣሎ። ነናይ ልብኹም የስምረልኩም። ገሌኹም ኣየስምረልኩም። ምናልባት ከምዚ ምህዳም ከይትኸውን ኣነ ናተይ ሓሳብ ክበኩም ብዛዕባ እዚ ነገር እዚ። ምስ እንዳ ኢሳያስ ዝጠፍኣኒ ዕርቂ የብለይን፣ ዝጠፍኣኒ ፍቕሪ የብለይን። መርገጸይ ኩሉ ፈልጦ እዩ። ግን እቶም ሰራዊት ከኣኒ ተገዲዶም ኣብዚ እቶ ኣብቲ እቶ ተባሂሎም ከም ዝኣትዉ ከኣኒ ይፈልጥ እየ። ስለዚ ዕሱባት ኣይኮኑን ወይ ዓዶም ዘይፈትዉ ሰባት ኣይኮኑን። ግን ኩነታት ኣርኪቡሎም እዮም ኣብዚ ኩነታት በጺሖም ዘለዉ። እሞ ሰራዊት ኤርትራስ መብዛሕቱ ተኸቲቡ ብሓይሊ ተጎሲሱ ዝኸይድ ምዃኑ ንፈልጥ ኢና። ብድሌት ዝኸይድ እውን የለን ማለት ኣይኮነን። ሃገሩ ዝፈቱ ኣሚኑ ከማን ሃገረይ ከከላኸል ኣነ ወታደርነት ጥራሕ ስራሕ ኢሉ ዝኸይድ ከማን ኣይሰኣንን እዩ። እዚ ኩሉ ብሓንሳብ ብሓደ ዓይነት ጌርና ክንሪኦ ንኽእል ኢና። ግን ሓቂ ከኣ ክትበሃል ኣለዋ። እዚ ሰራዊት እዚ ኣብ ትሕቲ ትእዛዝ ናይ ህግደፍ ክሳብ ዘሎ ናይ ህግደፍ ኣገልጋሊ እዩ። እዚኣ ፈጺምና ክንርስዓ የብልናን። ፈትዩ ኣይፈተዎን፣ ገበን ድዩ ገበን ኣይኮነን ካልእ ነገር እዩ። ግን በረኣያ ክትሪኦ ከለኻ እቲ ስርዓት ደው ኣቢልዎ ዘሎ ጠበንጃ እዩ። ጠበንጃ ከኣ ነዚ ሰራዊት እዚ ሒዝዎ ዘሎ። እዚኣ ሕጂ ሓንቲ ሓቂ እያ። ካልኣይቲ ሰራዊት ኤርትራ ዶብ ሰጊሩ ኣብ ጉዳይ ናይ ካልኦት ሃገራት ኢዱ ከእቱ ኣይቅበሎን እየ። ይኹንኖ ከማን፣ ከምቲ ካልኦት ዝኹንኑ ዘሎ ኣነ ከማን ይኹንኖ። ሳልሰይቲ ነጥቢ ከኣኒ ከም ትምኒተይ ገዛና ባዕልና ከነጽሪ እቲ ዝጸበቐ ነገር እዩ። ምኽንያቱ መስሓቕ ኣይንኸውንን፣ ዝጀሃረልና ሰብ የብልና፣ ክብረትና ባዕልና ክንሕሉ ብጣዕሚ ጽቡቕ እዩ። ክብረትና ባዕልና ክንሕሉ፣ ሓቅና ባዕልና ክንመልስ፣ ኣብቲ ርግኣት ብኢድና ባዕልና ክንበጽሕ እንተኽኢልና፣ እዚ እቲ ዝበለጸ ጸጋ ገይረ ይቖጽሮ። እዚ እዩ ኸኣ ሓላፍነት ናይ ሓደ ሰራዊት ዝበሃል። ምኽንያቱ ሰራዊት ኣገልጋሊ ናይ ውልቀ ሰብ ኣይኮነን። ኣገልጋሊ ናይ ስልጣን ኣይኮነን። ሰራዊት ቅልጽም ናይ ህዝቢ እዩ። ህዝቢ ክውጻዕ ክርኢ ከሎ ከኣኒ ንሱ እዩ ኣይፋልካን ንዓይ ሰጊርካ ካብ ህዝቢ ትሰግር ክብል ዘለዎ። ግን ቁሸት ሓልየልካ፣ በዚ ሕንጻጽ ዶብ ሓልየልካ ንስኻ ግን ተቐጥቀጥ፣ እዚኣ ምሕላው ኣይኮነትን። እዚኣ ተሰክፈኒ። ኮይኑ ግን ብጠቕላልኡ ገዛና ባዕልና ኢና ከነጽርዮ ዘለና። ካልእ ሰብ መጺኡ ከጽርየልና ከነፍቅድ የብልናን። ንኸምኡ ዘግብር ኩነታት ዕድል እውን ክንከፍት የብልናን። እቲ ዕድል ከምኡ እንድሕሪ ከፊትናዮ፣ ጽባሕ ንግሆ መን ጣልቃ ይኣትወና፣ መን የግድዓና ክንፈልጥ ኣይንኽእልን ኢና። ብልጭልጭ ኣቢልና እታ ገዛና ምስ ኣጽረናያ፣ ሽዑ ሓጹርና ኣለና፣ ማዕጾ ዓጺና ሎኬቶ፣ ደስ ዝበለና ነእቱ፣ ደስ ዘይበለና ከኣ ኣይ ኣይፋልካን ንብሎ። ንበይንና ተኣሊና ኣይዞሌትድ ኮንና ክንነብር ድልየት የብልናን። እቲ ማዕጾና ነቲ ፍቕርን ጥቕምናን ጥቕሙን ክሕሉ ዝደሊ፣ ሕውነት ዝደሊ መርሓባ ክፉት እዩ ማዕጾና። ብኹሉ ወገናት፣ ብኹሉ እዚ ጎረባብትና ዘሎ። እንተዘይኮነ ኣይ ኣይፋልካን ደሓን ንስኻ ሳብኡ ጽናሕ ኢልካ እታ ማዕጾ ምሽጓር ቀላል እያ። እዚኣ ግን ኣብ ኢድና ክትከውን ኣለዋ። ብሓደ ሰብ ክትውሰን የብላን፣ ብክልተ ሰብ ክትውሰን የብላን፣ ብሓደ ፓርቲ ክትውሰን የብላን። ብህዝቢ፣ ጥቕሚ ናይ ህዝቢ ዝርኢ ዝተመርጸ ፓርላማ። ህዝቢ ክብል ከለኹ 3 ሚልዮን ወጺኡ ክዛረብ ማለት ኣይኮንኩን። ግን ወከልቲ ኣለዎ ብሕጊ ዝመረጾ። እሱ ብዝገበሮ ወይ ዝወሰዶ ውሳኔ ተማእዚዝና ሃገርና ከነካይድ ንኽእል። እንተዘይኮነ እዚ ሕጂ ንኸዶ ዘለና እታ ሃገርና ኦረዲ ኣብ ሓደጋ ካብ ትሳጣሕ ነዊሕ ገይራ እያ። እቲ ሓደጋ ክሳብ ሕጂ ጉድኣት የውርደልና ጸኒሑ እዩ። ግን ካብኡ ዝገድድ ጉድኣት ከም ዘሎ እውን ፈሊጥና ምጽናሕ ጽቡቕ እዩ። ሕጅስ ንኸምኡታት ዕድል ኣይንኽፈት። ስለዚ እቶም በሎ ጨፍልቆ ገለ እንዳበልኩም ትኸዱ ዝነበርኩም ንዓመታት ውግእ ክለዓል ከሎ ኣብቲ ውግእ እንታይ ዝወርደና ይመስለኩም ነይሩ? ፊዮሪ? ዕምባባ? ሰቲ? ብላዕሊ ሰቲ ዝንስንሱልና ዶ መስለኩም ነይሩ? ቦምብታት ይመጻካ እንድሕር ውግእ ኣቲኻ። እቲ ናትና ሰራዊት እውን ዕምባባን ሰትን ኣይኮነን ክንስንስ፣ ከምኡ ሓዊ እዩ ክንስንስ። እዚ እንታይ ኣድለየ? ኣብ ካልእ ስራሕና ዘይንዋፈር? ንምንታይ ኢና 20፣ 30፣ እንታይ 30 ዓመት? መዋእላት፣ መዋእላት፣ መዋእላት ኮይኑ ኩሉ ግዜ ውግእ፣ ወረ ውግእ ጥራሕ ተዘይኮይኑ ካልእ ቁም ነገር ዘይብሉ ኮይኑ እቲ ዞባና። ኣብኡ ቁሩብ ዳግማይ ምፍታሽ ከድልየና እዩ። ባህልና ክንምርምር ክንክእል ኣለና። ሰንሰቲቭ ኣይትኹኑ። ኣብኡ ንኺድ። እሞ እዚስ ሕጂ እንታይ ይበሃል? መርዓ ከም ዝመስለኒ ናይ ሓጎስ ግዜ እዩ። ብዝሒ ወተባዝሑ፣ ቃል ኪዳን ዝኣስሩሉ ሰብኣይን ሰበይትን፣ ቤተሰቦም ዘሐጉስሉ፣ ዝፈርይሉ፣ ዝጥጥዕሉ፣ ከም ሳራን ከም ኣማኑኤልን ከም መን እያ እታ ካልኣይቲ ሰብኣያ መን እዩ ነይሩ ናይ ሳራ? ኤኒወይ፣ ከም ሳራን ከም ገለን ኩኑ ተባሂሎም፣ ይቕደሰሎም ዶ ይባርኸሎም ቤት ማል ዕያል ንብል ምድባል ሴፍን ዋልታን፣ ኲናትን ሲ ኣብ መርዓ እንታይ የምጽኦ? እዚ እንዳረኣየ ዝዓቢ ቆልዓ እንታይ ዓይነት ኣቲቲዩድ ኣለዎ ኣብ ቫይለንስ? ባህልና ጸሪፍካ ገለመለ ትብሉ ሕጂ ትሰኣኑን ኢኹም። ሓደ ነገር ክነግረኩም፣ እዞም ቫይኪንግ፣ ቫይኪንግ ድዮም ዝበሃሉ? ቫይኪንግ ይመስለኒ፣ እዞም ናይ ስዊድን፣ ስካንዲኔቭያ ገለመለ ዘለዉ ሰባት። ኦ ማይ ጋድ፣ እዚኣቶም ሰባት እዚኣቶም ከምኦም ደመኛ ኣይነበረን። ካብ ገዝኦም ክንዲ ገለ ፋስ፣ ሴፍ፣ ገለመለ ከይሓዙ ኣይወጹን ነይሮም። ብጣዕሚ ጨካናት እዮም ነይሮም። ኣብ ዝኸድዋ ውግእ ክንዲ ገለ እዮም ከዓ ዝኾኑ፣ እንዳጨፍጨፍካ፣ እንዳቆረጽካ፣ ዝረኸብዎ ሰብ በቃ ቆልዓ ሰበይቲ ስቕ ኢልካ ከምዚ እዩ ነይሩ ናብሮም። ሎሚ ግን ረኣይዎም፣ እዚኦም ሲ ኣቦሓጎታቶም ሴፍ ይሕዙ ነይሮም ዶ ሰብ ይጭፍጭፉ ነይሮም ኢልካ ኣይትግምቶምን ከማን። ስለዚ ውግእ ድሑር ሕብረተሰብ እዩ ዘፍሪ፣ ድኻ ሕብረተሰብ እዩ ዘፍሪ፣ ሕሙም ሕብረተሰብ እዩ ዘፍሪ፣ ደም ዝፋሰስ ሕብረተሰብ እዩ ዘጥሪ። ኣብ መርዓ፣ I don't know፣ ኣነ ዓቕሚ የብለይን ግን ክዛረብ እየ፣ ይኹንኖ ክብለኩም እየ። እንድሕሪ በብወገንኩም ኮኒንኩሞ፣ ኣትሊስት እዞም መንእሰያት ዘይተመርዓኹም ዘለኹም፣ በጃኹም ንቤተሰብኩም ንገለመለ መርዓ ክትገብሩ ከለኹም ሴፍ፣ ኲናት ኣይተምጽኡ፣ ኣብቲ መርዓ ኣይደልን እየ በልዎም። ኩልኽን ብሕልፊ እተን ደቂ ኣንስትዮ፣ ሴፍ ዘለዎ መርዓ ድዩ? ኣይገብርን እየ ከምኡ በላ። ክልተ ቆልዓ ገለመለ ጌርኩም፣ ዋላ እዚ ቤለው ገለመለ ምሽ ትገብሩ ኢኹም፣ ከምኡ ሽምዓ ገለ፣ ብኸምኡታት ጌርኩም ሲምፕል መርዓ ግበሩ። ሕጂስ ምናልባት ሽምዓ ሒዞም ተዝዘሉ እንታይ ኣሎ? ወይ ቶርች፣ ምልክት ናይ ትምህርቲ፣ ናይ ኢንላይትንመንት፣ ወይ መጽሓፍ፣ መጽሓፍ ሒዝካ። ሕጂስ ሓደ ሰብ ከምዚ ኢሉ መጽሓፍ ሒዙስ ከምዚ ገይሩ እንተደበለስ እንታይ ኣለዎ? እዚ ሴፍ ከኣ ካብ ዓዲ ምጹልና ተባሂልካ፣ እንዳ ኩስቶ ሴፍ ኣለዎም ተባሂሉ እዩ ከኣ ዝድለ። ስቕ ኢለ ኣይኮንኩን ዝብል ዘለኹ፣ ብዛዕባ እዚ ጉዳይ እዚ ነዊሕ ተዛሪበ እየ፣ ካብ ነዊሕ ግዜ ከኣ መርገጽ ኣለኒ። ንኣብነት፣ እዚኣ ቅድሚ ነጻነት ኤርትራ ሓደ ዓርከይ ዓረብ ዝሃበኒ እያ። እንታይ ክገብራ እየ ኢለዮ፣ ዋ፣ ራጅል ላዝም ሴፍ ገለመለ ገለመለ ከምዚታት ኢሉ ድስኩር ገይርለይ፣ ከምዚ ናይ ዓድና ዝበሃል። እዚ መጀመርያ ነገር እንታይ ሽሙ ከይመስለኩም፣ እቲ በሊሕ ዝነበረ ኣጎዲመዮ እየ። እንበልኩም ሰብ በዚ ገይሩ እዩ ዝጣፋእ፣ እዞም ዓረብ በዚ ገይሮም ዘጥፍኦ ሰብ እብል። ኣንስቲ ከማን ሕዛ ከም ዝገብራ ናይ ሚዝዩም እዩ። ኩሎም እዞም ስልጡናት ኣብ ዓለም ዘለዉ፣ እቶም ሴፍ ዘይነበሮ ሰብ የለን። ሕጂስ ከምዚ ንሕና ጥራሕ ጀመርናዮ ከይመስለና። ምኽንያቱ ወዲ ሰብ ቅድሚ ስልጣኔ ኣብቲ ፖሊስ ኣይነበረ፣ ገለ ኣይነበረ፣ ስርዓት ኣይነበረ፣ ሕጊ ኣይነበረ። ኣብቲ እንስሳ መዓልቲ መዓልቲ ገዛኻ በረኻ መሮር ዝድቅስሉ ዝነበሩ ግዜ ሽዑታት ዘድሊ ዝነበረ እዩ። ምኽንያቱ እኽሊ እንተለካ፣ ሓንቲ ክሻ እኽሊ እንተላትካስ ካልእ ቆሸት መጽያ ነዛ ክሻ ክትረክብ ኢላ ትቐትለካ። ምኽንያቱ ናይ ሰርቫይቫል ሞድ ስለ ዝነበረ ሽዑ የድሊ እዩ። ንሕና ግን ካብቲ ኤቮሉሽን ሓሊፍና ኢና መስለኒ። ኣብ መንደቕ ጠቅዕዋ ወይ ኣብ ሙዚየም፣ ንሙዚየም ዘለዎም ሰባት ሃብዎም። እሞ ኣብቲ ዝስዕብ ንኺድ። ዝጠልቀየ ሰብ ዝናብ ከይወቕዓኒ ኢሉስ ኣይስከፍን። المبلول لا يخاف من المطر። ኢለኩም እንድየ፣ መዓት ናይ ዓረብ ኣለኒ ሎሚ። ኣብኡ ንኺድ። እሞ ሓደ ሰብ ዝጠልቀየ እንተሎስ፣ ማይ ይወቅዕ እንተሎ ወይ ማይ ይሃርም፣ ከምኡ ዝበሃል ክልተ ዓይነት ኣዘራርባ ስለ ዘሎ፣ ማይ ከይወቕዓኒ ኢልካ ኣይትፈርህን ኢኻ። ምኽንያቱ ኦረዲ ጠልቂኻ ኣለኻ። ካብ ምጥልቃይ ዝያዳ እሞ እንታይ ክትከውን ኢኻ? ናትና ነገር ከኣ እንታይ ኮይኑ፣ እንድሕሪ ናብራና ኩሉ ግዜ ብቫይለንት፣ ብጭካኔ፣ ብደም እንድሕሪ ኮይኑስ፣ ደም ሓድሽ መጺኡና ኣይገርመናን እዩ። በንጻሩ ጉራን ናይ ሕነ ምፍዳይ ምልክታትን እዩ ዝስዕብ። ብኡ ከኣኒ እንተ ደኣ ናይ ሓደ ሰብ ሞት ዘይስምዓካ ኮይኑ፣ 100 ሰባት ሞይቶም፣ 200፣ 300፣ 1000 ሞይቶም፣ ዋላ ሓንቲ ኣይስምዓካን እዩ። ልክዕ ከምኡ ኢኻ ትርእዮም። 1ን 100ን እንታይ ፍልልይ ኣለዎ? ኩሎም ከይዶም ሞይቶም። ካብ ውግእ ዝመጽእ ጽቡቕ ነገር ከኣ የሎም። ብዘይካ ቃንዛን ቁስልን ጥፍኣትን ካልእ ዝመጽእ ነገር የለን። እሞ ሓደ ሰብ ሰላምን ርግኣትን ዘይፈቱ እንተኾይኑ፣ ኣውቶማቲካሊ እንታይ እዩ ዝኸውን ዘሎ? ጸረ ህዝቢ፣ ጸረ ሓድነት፣ ጸረ ርግኣት ደመኛ እዩ ዝኸውን። እሞ እዚ ስቓይ ናይ ህዝብና ኩሉ ግዜ እንዲና ንልቅሰሉ፣ ንዑ ደው ከነብል እንተኾይንና ክንንቀሳቐስ ክንክእል ኣለና። እቲ ዘድሊ ስጉምትታት ክንወስድ ኣለና። ቅልጽም ከኣ ኣለና። እዚ ቅልጽም እዚ ከኣኒ ናይ ኤርትራ ቅልጽም እየ ኢሉ ዝንየት ስለ ዝኾነ ኣብ ግብሪ ክትርጉሞ ክኽእል ኣለዎ እዚ እምነት እዚ። ብጽላሎቱ ሸፊኑና ዘሎ ፍርህን ራዕድን ሻቕሎትን ደው ከነብሎ ክንክእል ኣለና። ነዚታት ከነልግስ እንድሕሪ ክኢልና፣ the sky is the limit፣ ንሕና ክንዮ ሰማይ ክንከይድ ንኽእል ዝብል እምነት ኣለኒ። ግን እቲ ናይ ልዕሊ ሰማይ ምኻድ ትምኒት የጽንሓልና ንግዚኡ፣ ናይ ነዊሕ ግዜ ትምኒት ኮይኑ ይተርፍ። ሕጂ ዘድልየና ዘሎ ሰላምን ርግኣትን ፍትሕን እዩ። ህዝቡ ኣኽቢሩ ነፍሱ ዘኽብር ስነ ስርዓት ዘለዎ ስርዓት ክንተክል እንድሕር ክኢልና፣ ኣብ ሃገርና ብመጀመርታ፣ ኣብ ዞባና ከኣኒ ኣፍረይትን ጥዑያትን ጎረቤት ክንከውን ንኽእል ኢና። ንሕና ነፍስና ክንደፍእ እንድሕር ጀሚርና፣ ዝደፍኣና ሓይልታት ንፈልጦን ዘይንፈልጦን ብዙሕ ኣሎ። ክንምዕብል እንድሕሪ ጀሚርና፣ ዝደፍኣናን ኣብ ምዕባሌና ዝሕግዘናን ብዙሕ ኣሎ። ድኽነት ናይ ብሓቂ ክነጥፍእ እንድሕሪ ጀሚርና፣ ዝሕግዘናን ኣጆኹም ዝብለናን ብዙሕ እዩ። ግን ቀልዓለም ዘይኮነ፣ ብሓቂ ምእንቲ ሰላም ንስራሕ፣ ምእንቲ ህዝብና ንስራሕ። ኩሉ ግዜ እንዲ ክሓልፈልና እዩ ዝብለኩም፣ ክወግሕ እዩ ይብለኩም፣ ስቕ ኢለ ኣይኮንኩን። ተስፋ ኣለኒ። ተስፋይ ወሰን የብሉን። ክሓልፍ እዩ፣ ክንረጋጋእ ኢና። ቅድሚ ዝኣገረ ግን ክንገብሮ ዘለና ዕዮ ገዛ ስለ ዘሎ፣ እቲ ዕዮ ገዛና ክንሰርሕ ከኣኒ ክንርስዖ የብልናን። ምስ ሰራሕናሉ ኢና ከኣ ንዕወት። ስለዚ መገዲ ዓወትና ኣብ ኢድና እዩ ዘሎ። ጸሓይ ምእንቲ ርእሳ እያ ትወጽእ። ግን ክትወጽእ ኮላ ኣብ ኤርትራ፣ ናይ ብሓቂ ክትወጽእ ኮላ፣ ብርሃና ክንጥቀመሉ፣ ሙቐታ ክንጥቀመሉ፣ ከነስተማቕሮ እንድሕሪ ደሊና፣ ንሕና ብመንፈስን ብሓንጎልን ተቐሪብና ክንጸንሕ ኣለና። ሰሪሕናሉ ከኣ ክንጸንሕ ኣለና። እዛ ጸሓይ እዚኣ ንሕና ኢና ኣምጺእናያ ክንብል ኣለና። ኣልባራዶኒ ዝበሃል የመናዊ ገጣማይ እታ ግጥሚ፣ "يوما لم تصنعه شمس الضحى بل صنعناه بأيدينا." እዚ መዓልትስ ናይ ወጋሕታ ጸሓይ ኣይሰርሐቶን፣ ንሕና ብኢድና ዝሰራሕናዮ መዓልቲ እዩ። ነታ ጸሓይ ከኣ ብኢድና ዋላ ወጢጥና ከነምጽኣ ኣለና። ተማሒርኩም ኣለኹም።